ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ናብ ሱዳን ዝቐንዐ ጻውዒት ኣርባዕተ ሃገራት ዶብ ኢትዮጵያ ኬንያ ምዕጻዉ ምግላጹ፣ ብዛዕባ ግደ ኤርትራ ኣብ ኲናት ትግራይ ኣመልኪቱ ጀፍሪ ፌልትማን ዝሃቦ መልሲ፣ ኣዲስ ኣበባ ከይትኣትዉ ዝብል ጻውዒት ምብዝሑ፣ ጌታቸው ረዳ ብዛዕባ ምጥሓስ ኬሚሰን ምርኻብ ሰራዊት ሓርነት ኦሮሞን ሓይልታት ትግራይን ዝሃቦ ሓበሬታ፣ ሆላንድ ደጊማ ቀይድታት ኮሮና ምምላሳን ካልእን ዝድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ስዑድ ዓረብን ሕቡራት ኢማራት ዓረብን ብወተሃደራዊ ዕልዋ ካብ ስልጣኑ ዝተኣለየ ሲቪላዊ መንግስቲ ሱዳን ናብ ቦትኡ ክምለስ ጸዊዐን። እዘን ንሰራዊት እታ ሃገር ይሕግዛ እየን ተባሂለን ዝሕመያ ሃገራት፣ እቲ ብዕልዋ መንግስቲ ዝተኣለየ መንግስቲ ሱዳን ናብ ንቡር ቦትኡ ክምለስ ክሓታ ንፈለማ እዋን እዩ። እዘን ክልተ ሃገራት ዓረብን ዓባይ ብሪጣንያን ኣሜሪካን ብቤት ጽሕፈት ሚኒስተር ወጻኢ ጉዳያት ኣሜሪካ ኣቢለን ኣብ ዘውጽኦ ሓበራዊ መግለጺ፣ ነቲ ኩነታት ስዒቡ ኣብ ቀይዲ ኣትዮም ዘለዉ ብምልኦም ብቕልጡፍ ክፍትሑ ኣለዎም ክብላ ሓቢረን። እቲ ሰራዊት ኣብታ ሃገር ኣንቢርዎ ዘሎ ኣዋጅ ህጹጽ እዋን ክለዓል እቲ ሓበራዊ መግለጺ እውን ይሓትት። እቲ መግለጺ ብምስዓብ፣ ዓመጽ ኣብ ሱዳን ቦታ ክወሃቦ የብሉን፣ ኣብዚ ኣጸጋሚ እዋን ኣብ መንጎ ኩሎም ኣካላት ጠቓሚ ልዝብ ክግበርን ኩሎም ኣካላት ድሕነት ህዝቢ ሱዳን ቀዳምነት ዝወሃቦ ምዃኑ ከረጋግጹን ንምሕጸን ይብል። እቶም ሰራዊት ኣብ ትሕቲ ቀይዲ ዘእተዎም ክፍትሑን ናብ ስልጣን ምምጣር ጠጠው ክብልን ካብ ማሕበረሰብ ዓለም ከቢድ ጸቕጢ ክፍጠር ጸኒሑ እዩ። ሰራዊት ሱዳን ንመሰጋገሪ መንግስቲ እታ ሃገር ድሕሪ ምፍራስ፣ ቀዳማይ ሚኒስተር ዝርከቦም ሲቪላውያን መራሕቲ ኣብ ትሕቲ ቀይዲ ብምእታው ህጹጽ እዋን ኣዊጁ ኣሎ። ኣዛዚ ሰራዊት ሱዳን ሌተናል ጀነራል ዓብዱል ፈታሕ ኣልቡርሃን ኣብ ቴሌቪዥን እታ ሃገር ኣብ ዝሃቦ መግለጺ፣ ኣብ መንጎ ሲቪላውያን መራሕቲ ብሰንኪ ዝተፈጥረ ውሽጣዊ ቁርቁስ ነቲ ስጉምቲ ክወስዱ ከም ዝተገደዱ እዩ ዝዛረብ። ነቲ ዝካየድ ዘሎ ዕልዋ መንግስቲ ዝቃወሙ ሰልፈኛታት ኣብ ጎደናታት ካርቱም ወጺኦም ሓያል ተቃውሞ የስምዑ ዘለዉ ኮይኖም፣ ዛጊት ከኣ 10 ሰልፈኛታት ካብ ፖሊስ ብዝተተኮሰ ጠያይት ከም ዝተቐትሉ ጸብጻባት ይሕብሩ። ኣብ ኢትዮጵያ ኣብ ሰሜን እታ ሃገር ኣብ ዘሎ ኲናት ሓይልታት ትግራይ ከምኡ ድማ ሓይልታት ኦሮሞ ንዝተፈላለያ ከተማታት ብምቁጽጻር ይጉስጉሱ ምህላዎም ይግለጸሉ ኣብ ዘሎ ግዜ፣ ሃገረ ኬንያ ነቲ ኣስታት 800 ኪሎ ሜተር ንውሓት ዘለዎ ምስ ኢትዮጵያ ዘራኽባ ዶብ ንዘይተወሰነ እዋን ዓጽያቶ ከም ዘላ ኣፍሊጣ። መንግስቲ ኬንያ ምስቲ ኣብዚ እዋን ኣብ ኬንያ ዘሎ ኩነታት ኣመልኪቱ ብዛዕባ ዶብ ዝገበሮ ኣኼባ ነዚ ውሳነ ዝወሰደ ኮይኑ፣ ብጀካ ምዕጻው ናይቲ ዶብ ከኣ ተወሳኺ መፈተሺ ንቑጣታት ከምኡ ድማ ጽዑቕ ሓለዋ ክትገብር ምዃና እውን ማዕከናት ዜና ሓቢረን ኣለዋ። ብጀካ እዚ እውን ብመንገዲ ማዕከናት ዜና ኬንያ ወጺኡ ኣብ ዘሎ ሓበሬታ፣ ሰራዊት ኬንያ ኣብቲ ምስ ኢትዮጵያ ዘራኽብ ዶባት ኣብ ዝገብርዎ ሓለዋ ከጽዕቑን ዘይሕጋውያን ስደተኛታት ክቆጻጸሩን ከምኡ ድማ እቲ ግጭት ናብ ኬንያ ከይሰግር በቲ ዶብ ዘይሕጋዊ ኣጽዋር ከይሓልፍን ጽዑቕ ተፍትሽ ክገብሩ ምዃኖም ተገሊጹ ኣሎ። ኣብ ርእሲ እዚ ከኣ ንዝኾነ እንተታት ንምድላው ኬንያ ምስ ትካል ሰብኣዊ መሰላት ውድብ ሕቡራት ሃገራት ብምርኻብ ንስደተኛታት ምድላዋት ክትገብር ተዛትዮም ከም ዘለዉ፣ እዚ ከኣ እቲ ኣብ ኢትዮጵያ ዘሎ ኲናት እንድሕር ካብዚ ዘለዎ ንላዕሊ ቀጺሉ ነታ ሃገር ናብ ሓደጋ ምፍራስ ኣብጺሕዋ፣ ናብ ኬንያ ጥራይ ክሳብ 5 ሚልዮን ስደተኛታት ክኣትዉ ይኽእሉ እዮም ዝብል ገምጋማት ስለ ዘሎ ከም ዝኾነ ሓንቲ ናይ ኬንያ ማዕከን ገሊጻ ኣላ። ኣብ ርእሲ እቲ ሕጂ ወጺኡ ዘሎ ዶብ ናይ ምዕጻው ኣዋጅ፣ ፖሊስ ኬንያ ዜጋታት እታ ሃገር ዝኾነ ዘይሕጋዊ ስደተኛ ወይ ሓድሽ ዜጋ ምስ ዝርእዩ ንፖሊስ ብቕልጡፍ ክሕብሩ ጻውዒት ቀሪቡ ኣሎ። ኣብ ኢትዮጵያ ተፈጢሩ ዘሎ ግጭት ንኻልኦት ሃገራት ናይቲ ዞባ ጽልዋ ብምፍጣሩ ዝዝከር ኮይኑ፣ ቀርኒ ኣፍሪቃ ናብ ዝኸፍአ ደማዊ ኲናት ከይሰግር ስግኣት ከም ዘሎ ይሕበር። መንግስቲ ኢትዮጵያ ናይ ህጹጽ እዋን ኣዋጅ ድሕሪ ምእዋጁን ሓይልታት ትግራይን ሓይልታት ኦሮሞን ኣብ ኬሚሴ ተራኺቦም ከም ዘለዉ ይግለጸሉ ኣብ ዘሎ ግዜ፣ ትማሊ ሕብረት ኤውሮጳ ሓይልታት ትግራይን ሓይልታት ኦሮሞን ናብ ኣዲስ ኣበባ ክምርሹ ንቃወም ኢና ዝብል መግለጺ ድሕሪ ምውጽኡ፣ ሕጂ ድማ ሚኒስተር ኣፍሪቃ ናይ ዓባይ ብሪጣንያ ብዛዕባ ኣብ ኢትዮጵያ ዘሎ ኩነታት ንፓርላማ ሃገራ ከም ዝተዛረበት፣ ሓይልታት ትግራይ ድማ ክጉስጉሱ የብሎምን ናብ ኣዲስ ኣበባ ከኣ ክኣትዉ የብሎምን ብምባል ዘተ ክግበር ምስ ኩሎም ወገናት ክዘራረቡ ይሰርሑ ከም ዘለዉ እያ ገሊጻ። ነዚ ሕጂ ዘሎ ገስጋስ ሓይልታት ትግራይ ኣመልኪቱ ጌታቸው ረዳ ዘርጊሕዎ ኣብ ዘሎ ሓበሬታ፣ ሓይልታት ትግራይን ሓይልታት ኦሮሞን ንኬሚሴ ኣብ ምሓዝ ከም ዝተራኸቡ፣ ክልቲኦም እቶም ሓይልታት ከኣ ብሓባር ኣብ ዝመጽእ መዓልታትን ሰሙናትን ስርሒታት ክቕጽሉ ከም ዝኾነ ገሊጹ። ብወገን ሓይልታት ኦሮሞ ከኣ ወሃቢ ቃሎም ኦዳ ታርቢ ዘርጊሕዎ ኣብ ዘሎ ሓበሬታ፣ ኣብቲ ካብ ኣዲስ ኣበባ ርሑቕ ዘይኮነ ላጋ ታፎ ዝበሃል ከባቢ 1165 ኣባላት ፍሉይ ሓይሊ ክልል ኦሮሞ ናብኦም ከም ዝተጸንበሩን፣ ካብኣቶም እቶም 400 ምስቶም ኣብቲ ከባቢ ዘለዉ ሓይልታት ኦሮሞ ከም ዝተጸንበሩ ገሊጹ። እዚ ከምዚ ኢሉ እንከሎ ድማ፣ ፍሉይ ልኡኽ ሕቡራት መንግስታት ኣሜሪካ ጀፍሪ ፌልትማን ሎሚ ናብ ኢትዮጵያ መጺኡ ዕርቂ ክግበር ክሓትት ምዃኑ ኣብ ዝግለጸሉ ዘሎ፣ ጋዜጠኛ ማርክ ሊዮን ጎልድበርግ ንጀፍሪ ፌልትማን ብዛዕባ እዚ መገሻ ቅድሚ ምብጋሱ ሕቶታት ኣቕሪበሉ ኣሎ። ኣብቲ ሕቶታት እቲ ጋዜጠኛ ንጀፍሪ ፌልትማን፣ እቲ ኣብ ትግራይ ዝተፈጸመ ዓሌት ምጽናት ድዩ ኣይኮነን ኢሉ ኣብ ዝሓተተሉ፣ ጀፍሪ ፌልትማን ክምልስ እንከሎ፣ ኣብዚ እዋን ኣሜሪካ እቲ ኣብ ትግራይ ዝተፈጸመ ዓሌት ምጽናት ክትብሎ ድያ ኣይኮነትን ብቐረባ ትምርምሮ ከም ዘላ እዩ መሊሱ። ካብዚ ቀጺሉ ኣብ ናይ ትግራይ ግጭት ግደ ኤርትራ እንታይ ዝብል ሕቶ ኣብ ዝቐረበሉ ኣዝዩ ጎዳእን ኣዕናውን ግደ እዩ ዘለዋ ክብል መልሲ ሂቡ ኣሎ። ብጀካዚ ጀፍሪ ፈልትማን ህወሓት ንኣዲስ ኣበባ ንምሓዝ ኮነ ንምኽባብ ዝገብርዎ ዝኾነ ዓይነት ፈተነ ንቃወም ኢና ኢሉ ኣሎ። ሓደ ካብ ዓበይቲ ትካላት ማሕበራዊ ገጻት ኢንተርኔት ዝኾነ ፌስቡክ ነቲ ኣብይ ኣሕመድ ኣብ ፌስቡክ ዝዘርግሖ ክንቀብሮም ኢና ዝብል ቃል ዘለዎ ጽሑፍ ከም ዝደምሰሶ ኣፍሊጡ። እቲ ካብ ፌስቡክ ናብ ሜታ ዝብል ሽም ቀይሩ ዘሎ ትካል እቲ ቀዳማይ ሚኒስትር ኣብይ ኣሕመድ ዝዘርግሖ ጽሑፍ ምስ ሕግታቱ ዘይሳነ ስለ ዝኾነ ከም ዝደምሰሶ እዩ ሓቢሩ። ቀዳማይ ሚኒስትር ኣብይ ኣሕመድ ኣብቲ ዘርጊሕዎ ዝነበረ ጽሑፍ ጸላእትና ዝበሎም ሓይልታት ነታ ሃገር ንምብታን ይሰርሑ ኣለዉ፣ ኩሉ ዜጋ ከኣ ብዘለዎ ዕጥቂ ዓጢቑ ክቐብሮም ኣለዎ ክብል እዩ ጽሒፉ ነይሩ። ነዚ ምድምሳስ ናይ ኣብይ ኣሕመድ ጽሑፍ ኣመልኪቱ ወሃቢ ቃል ፌስቡክ ኣብ ዝሃቦ መልሲ ብዛዕባ እቲ ቀዳማይ ሚኒስትር ኢትዮጵያ ዝዘርግሖ ጽሑፍ ሓበሬታ በጺሕና፣ ጎነጽ ዝድግፍን ዘለዓዕልን ብምዃኑ ንሕግታትና ዝጥሕስ እዩ፣ ስለዚ ክንድምስሶ ወሲንና ኣለና ብምባል እቲ ትካል ብውልቂ ይኹን ብጉጅለ ንሕግታቱ ጥሒሱ ዝዝርጋሕ ትሕዝቶታት ከም ዝድምስስ ኣፍሊጡ ኣሎ። ሃገረ ሆላንድ ዝበዝሐ ካብ ቀይድታት ኮሮና እንደገና ከተተኣታቶ ምዃና ቀዳማይ ሚኒስትር እታ ሃገር ማርክ ሩተ ገሊጹ። ገለ ካብቶም ኣብ ግብሪ ክውዕሉ ተመዲቦም ዘለዉ ቀይድታት ኣብ ህዝባዊ ቦታታት ማስክ ምውዳይን ናይ ኮሮና ተኸቲብካ ዲኻ ኣይኮነን ወይ ተመርሚርካ ናጻ ተባሂልካሉ ምዃንካ ዘረጋግጽ ወረቐት ምሕታትን ኣብ መንጎ ዜጋታት ናይ 1.5 ሜትሮ ምርሓቕን ዝኣመሰሉ እዮም። እቲ ቀንዲ ምኽንያት ኮይኑ ዘሎ ድማ ኣብ ዝሓለፉ ሳምንታት ብዝሒ ናይ መልከፍቲ እናበዝሐ ብምምጽኡ ከም ዝኾነ ተሓቢሩ። በዓል መዚ ጥዕና ሆላንድ ዝሓለፈ ሰሉስ ኣብ ዘውጽኦ መግለጺ ኣብ ዝሓለፈ ሰሙን ጥራይ ብዝሒ ናይቶም ዝተለኽፉ ሰባት ብ39 ሚእታዊት ክውስኽ እንከሎ ሕክምናዊ ኣገልግሎት ዝግበረሎም ዘለዉ ድማ ብ31 ሚእታዊት ከም ዝወሰኸ ሓቢሩ ነይሩ። ሰባት እንተወሓደ ፍርቂ ካብ ናይ ስራሕ ሰዓታቶም ብዝተኻእሎም መጠን ኣብ ገዝኦም ኮይኖም ክሰርሕዎን ካብቲ ኣብ እዋን ፍዳሰ ዝፍጠር ናይ መጓዓዝያ ጽቕጥቅጥ እውን ክድሕኑ ይግባእ ክብል ግዝያዊ ቀዳማይ ሚኒስትር እታ ሃገር ማርክ ሩተ መኺሩ ኣሎ። ለበዳ ኮሮና ካብ ዝጅምር ኣትሒዙ ኣብታ 17 ሚልዮን ህዝቢ ዘለዋ ሃገረ ሆላንድ 18,500 ሰባት እቲ ሕማም ብዘስዓቦ ጥዕናዊ ሕልኽላኻት ካብዚ ዓለም ብሞት ከም ዝተፈልዩ ጸብጻባት ጥዕና እታ ሃገር ዝገልጹ ኮይኖም ኣብታ ሃገር ከኣ ድሕርቲ ኣብ ዝሓለፈ ቀረባ እዋን ዝተፋኾሰ ናይ ኮሮና ቀይድታት እቲ ሕማም ክላባዕን ብዙሓት ናብ ናይ ድንገት ክፍሊ ሕክምና ክኣትዉ እዮም ተራእዮም ነይሮም። በዚ ምኽንያት እዩ ከኣ መንግስቲ እታ ሃገር እቲ ምልባዕ ንምግታእ ሕጂ እውን ዳግማይ ንዝበዝሑ ቀይድታት ከም ዝምለስ ገይርዎ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።